ናይ ሓንቲ ንእሽተይ መርዓት እያ። እዛ ንእሽተይ መርዓት ኣብ እቶብስ እንዳኸደት ናይ ህዝቢ እቶብስ ቆልዓ ትጥብብ። እዚ ቆልዓ ትጥብብ ገለ እንታይ ገለ ሓደ ዓብዪ ሰብኣይ ከ ወዲ 80 ዓመት ኣለዎ ኣብቲ ቅድሚያ። እዚ እቲ ቆልዓ ይነኽሳ ጥባ። ጥባ ምስ ነኽሳ፣ ኣታ ቆልዓ ግደፍ ኣይትንከሰኒ። ሕጂ ተነኺስካኒ፣ እዚ ጡበይ ንዞም ሰብኣይ ክቦም። ትኸይድ፣ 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 ትኸይድ። እንደገና ከዓ ይነኽሳ። ኣታ ቆልዓ ግደፍ እንድኒ። ዋእ። ሕጂ እንድሕር ነኺስካኒ፣ ንዞም ሰብኣይ ዝብሉ፣ እቶም ሰብኣይ ከዓ ከምዚኦም ተጠጢኦም ይርእዮም ዘለዉ። ይኸዱ ከዓ እንደገና ካብ ሳልሳይ ከዓ ይነኽሳ። ኣታ ቆልዓ ግደፍ። ኣቲ ትውስን ዶ ኾንኪ ወስኒ። ሓደ ኸዓ ሃገረሰብ እዩ። ሕጂ ጥረምረ በልዕ ደደምፅሉ ደርሆ ተምፅኦም ነታ ደርሆ ጥዋዕ ጥዋዕ ነታ መርዓት ኣየብልዓን። ገለ የምፅኡ፣ ካልእ ጥረምረ የምፅኡ፣ ጥዋዕ ጥዋዕ። ኣብ ሕፅኖትሲ ዝብላዕ ኣይመስሎ። ምሸት ከዓ ድቅስ ምስ በሉ ከዓ ይፈስወላ። ሕጂ ኣብ ሓደ ምሸት ካብ 15 ክሳብ 20 ግዜ ክፈስወላ ጀሚሩ። ክትከይድ ኮላ ነይ ቢላ ትበሃል ከላ ኣብታ ዓዲ፣ ኣደ ከይደ በሊ፣ ከይደ፣ ኣጆኺ እዛ ጓለይ፣ ሓዳር ቀጥ ኣቢልኪ ተሒዝክያ፣ ኣጆኺ። እዛ ተፋንዋ ድምፃ መረዋሕ ኣይጥዕም፣ ከይደ በሊ ኣደይ መዓረይ፣ እንታይ እሞ ክገብር ደኣ? ከይደ፣ ከይደ እናበለት ከይዳ። ኣብቲ እንዳወዲ ምስ ኮነ ግን እንዳፈሰወ ትንፋስ ኣውፂዋ። ሕጂ እንታይ በሪኹ። ሰብ ከዓ ደርሆ ሒዙ መፅእ፣ በጊዕ ሒዙ መፅእ፣ በበሊዑ፣ በበሊዑ፣ በበሊዑ። ካብ 15 ክሳብ 30 ኣበሪ ይኸውን ሓደ ግዜ ፈስወላ። እዎ። እዚ ሕጂ ዳርጋ ኣቶሚክ ቦምብ ሓቂፋ ከም ትሓድር ዘላ ቆልዓ ብለኩም ኣለኹ፣ ኣፍንጫ ምልሶት ኮይኑ ንገዝኣ ከይዳ። ንገዝኣ ምስ ከደት ኩለን ተኣኪበን እተን ኣንስቲ ቡን ገይረን፣ ኣቱማ ከመይ ነይሩ ሕፅነት? ደሓን ነይሩ? ትም። እንታይ ደኣ ኮይና እዛ ቆልዓ ደኣ? ደሓን ድያ ደኣ? ትም ትብል ደኣ፣ ደሓን ድያ ደኣ? ደሓን ድያ? ደሓን ድያ? በሃላ መቸም ኣዲኣ እንተ ተዛረብየን፣ እንተ ተዛረብን። እዋይ ኣደይ፣ እንታይ እሞ ክንገብር? እናፈትወኒ፣ ክፈትወኒ ኮና ኸዓ፣ ክፍን ተሚነ ነቲ ኮምርታ፣ ኣንቲ ንፋስ ክትእትውለይ ኢሉ ንሲ ኣንስቲ ቀሚለኒ። ልበይ ጠሚእኒ ሕጂ ኣፍንጫይ ተዓዊዱ፣ ምትንፋስ ዝበሃል ስኢነ፣ ልበይ ነብስኒ፣ ኣነ በዚ ከመይ ገይረ ክነብር ዝኽእል? ኣደይ መዓረይ፣ ኣደይ መዓረይ፣ ገለ ግበሪ። ዋ፣ እንታይ እሞ ክገብር? እንድዒ፣ ኣብ ኣስመራ እንደ ጎደኛ ይብሉ፣ ናይ ማይ፣ ዋላ ንዑ ገለ ሳይጠናፈሩ ተወፅኣ። ብኡ ክትወፅእ፣ ሰበይቲ ሓሪቐን። ዋይ! እተን ኣንስቲ እንታይ እንዳበልክን ኣፋኒኽና? ዋ፣ እንታይ ኢልና ክነፋንዋ ደኣ? እነይ ቢላ ጓል እነይ ቢላ ትምጻእክን ቆልዓ ሓዚላ ኢልና ኣፋኒና። ከም ኣይኮነትን። እነይ ቢላ ጓል እነይ ቢላ ትምጻእክን ኣዝማ ሓዚላ ኢልክን ኢኽን ኣፋኒኽና።